ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉን? ሎሚ ቀዳም 10 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ፣ ፈለማ ኣርእስተ ዜና። ቅነ ናጽነት ኣብያተ ትምህርቲ ዞባ ማእከል ብዝተፈላለየ መሰናዶታት ብድምቀት ይቕጽል ኣሎ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ብኣስታት 16 ሚልዮን ናቕፋ ሓዳስ ዲጋ ተሰሪሓ። ፌስቲቫል ተምሃሮ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተዛዚሙ። ቱርኪን ሶርያን ኣብ ቀረብ ተፈጥሮኣዊ ጋዝ ዘተኮረ ስምምዕ ከም እተፈራረማ ተቓሊሑ። መንግስቲ ብሪጣንያ ኣብ ልዕሊ ሩስያ ሓድሽ እገዳ ከም ዝወሰነ ኣፍሊጡ። ኣሜሪካን ኢራንን ራብዓይ ዙርያ ዘይቀጥታዊ ዝርርብ ጽባሕ 11 ጉንበት ኣብ ከተማ መስቀጥ ዖማን ከካይዳ እየን። ዝርዝር ዜና። መስመርና ድርዕና ብዝብል ቴማ ብ7 ጉንበት ዝጀመረ ቅነ ናጽነት ኣብያተ ትምህርቲ ዞባ ማእከል ምስ ዝተፈላለየ መሰናዶታት ብድምቀት ይቕጽል ኣሎ። ኣብዚ ቅነ 257 ኣብያተ ትምህርቲ መደባተን ሰሪዐን ይነጥፋ ከም ዘለዋ ዝጠቐሰ ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስቲፋኖስ ገብረ ሃዋርያት ክሳብ 20 ጉንበት ከም ዝቕጽል ኣረዲኡ። ኩለን ኣብያተ ትምህርትን ትርጉም ናጽነት ኣብ ዘጉልሕን ኣብ ተምሃሮ ዘስርጽን መደባት ዝያዳ ኣቓልቦ ሂበን ይነጥፋ ከም ዘለዋ እውን ኣገንዚቡ። እቲ ትሕዝቶ ንሕብረ ብሄራትና፣ ታሪኽና፣ ባህልና፣ ክብርታትና፣ ሓድነትናን መንነትና ዘንጸባርቕን ዘድምቕን መሰናድኦታት ይርከቦ። ኣብ ምምሕዳር ከባቢ መቐርካ ዝጸንሐ ጸገም ዝስተ ማይ ብምፍታሕ መስኖኣዊ ልምዓት ንምትእትታው ብ16 ሚልዮን ናቕፋ ሓዳስ ዲጋ ተሰሪሓ። ወኪል ኤሪና መብራህቱ ኣሚነ መልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ብምትሕብባር ህዝብን መንግስትን ብኣስታት 16 ሚልዮን ናቕፋ ዝተሃንጸት ሓዳስ ዲጋ ብ8 ግንቦት ተመሪቓ። ኣብቲ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይን ዝተረኽብሉ ስነ ስርዓት፣ እታ ዲጋ ኣብ ውሽጢ 13 ኣዋርሕ ከም እተዛዘመት ዝሓበረ ኣመሓዳሪ ምምሕዳር ከባቢ መቐርካ ኣቶ ኣንገሶም ኣስመላሽ፣ ኣብቲ ከባቢ ተኸሲቱ ንዝጸንሐ ጸገም ዝስተ ማይ ሰብን ጥሪትን ዘላቒ ፍታሕ ከም እተምጽእ ዘለዎ እምነት ገሊጹ። እዛ 152,000 ሜትሮ ኩቦ ማይ እትሕዝ ዲጋ፣ 12 ሜትሮ ቁመትን 75 ሜትሮ ጎንን ከም ዘለዋ ዝጠቐሰ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ጎኒ ጎኒ እቲ ምንጪ ዝስተ ማይ ምውሓሳ፣ ኣብ ምድንፋዕ መስኖኣዊ ልምዓትን ምዝራእ ዓሳታትን ግደ ከም ዝህልዋ ብምሕባር፣ ንዓወት ናይቲ ስራሕ ንዘበርክቱ ወገናት ብሓፈሻ፣ ኣብቲ ስራሕ ዝዓበየ እጃም ንዝነበራ ኣሃዱ ሓይልታት ምክልኻልን ህዝብን ድማ ብቐንዱ ምስጋና ኣቕሪቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ምስራሕ ዲጋ ሓያል ጉልበትን ማልን ስለ ዝሓትት፣ ነበርቲ ብዘጋጠሞም ብድሆ ከይተሰናኸሉ፣ ዓቕምታቶም ኣወሃሂዶም ኣብ ምዝዛም ምብጽሖም ዮሃንኡ ድሕሪ ምግላጽ፣ ምስራሕ ዲጋ ምፍጻም ሓደ ምዕራፍ ጥራይ ስለ ዝኾነ፣ ማይ ኩዖታታ ክፍወስን ቀጻሊ ክንክንን ክግበረላ ኣዘኻኺሩ። ኣዛዚ ናይታ ኣብቲ ስራሕ ዝተሳተፈት ክፍለ ሰራዊት ድማ፣ መስርሕ ህንጸት ዲጋ ማይ ሽሻ ውጽኢት ውሁድ ስራሕ ከም ዝኾነ ብምሕባር፣ ነበርቲ ንዝገበሩሎም ቀጻሊ ምትብባዕ ሞጊሱ። ካብ ኣስመራ ንሸነኽ ምዕራብ 34 ኪሎ ሜተር ርሒቓ እትርከብ ምምሕዳር ከባቢ መቐርካ፣ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ኮይና፣ ንዓድታት ወርሒ ሰብ፣ ደቂ ዳሽምን መቐርካን ትጥርንፍ። ኣብ ከተማ ኣስመራ ዝርከብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ሞያና ንሕብረተሰብና ብዝብል ቴማ ንሽዱሽተ ኣዋርሕ ክካየድ ዝጸንሐ መበል 12 ዓመታዊ ፌስቲቫል ተምሃሮ ትማሊ 9 ጉንበት ተዛዚሙ። ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹንን ኣቦ ወንበር ሃማመተኤ ኣቶ ሳልሕ መዲና ኣብ ዝተረኽብሉ፣ ብተምሃሮ ዝተዳለወ ንዝቐሰምዎ ትምህርቲ ዘንጸባርቕ ስእላውን ንዋታውን ምርኢት ኣብ ቀጽሪ ናይቲ ኮሌጅ ቀሪቡ። እቲ መዛዘሚ ስነ ስርዓት ዓውደ ምርኢት፣ ውድድራት ሓፈሻ ፍልጠት፣ ክትዕ፣ መደረ፣ ትንተና ከምኡውን ባህላውን ስፖርታዊ ንጥፈታት ዘጠቓለለ እዩ ነይሩ። ፌስቲቫል ኮሌጃት ንኹሉ መዳያዊ ፍልጠት ተምሃሮ በሪኹ ድርዒ ዝፈጥር፣ ፖለቲካዊ፣ ማሕበራውን ባህላውን ንቕሓቶም ዘበርኽ፣ ዓቀብቲ ታሪኾምን መንነቶምን ንምግባሮም ዝኹስኩስ ብምዃኑ ኣገዳስነቱ ብዕቱብ ከም ዝጥመት ኣብቲ ኣጋጣሚ ተገሊጹ። መበል 12 ፌስቲቫል ተምሃሮ ኮሌጅ ሕርሻ ሓመልማሎ፣ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ፣ ኮሌጅ ስነ ፍልጠት ማይ ነፍሒ ኣቐዲሙ ከም እተኻየደ ዝዝከር እዩ። ኩለን ኮሌጃት ዝሳተፍኦ ውድድር ካብ 15 ክሳብ 18 ግንቦት ኣብ ኮሌጅ ስነ ፍልጠት ማይ ነፍሒ ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባታት ጋሽ ባርካ ተራኮም ኣብ ዕቃበ ባህላዊ ውርሻታት ንምዕባይ ዝዓለመ ብደረጃ ምምሕዳራት ከባቢ ዝተወደበ ውድድራት ተኻይዱ። ወኪል ኤሪና ቅዳው ተወልደ ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ክፍሊ ባህልን ስፖርትን ዞባ ጋሽ ባርካ ባህላዊ ውርሻታት ዝስነደሉን ናብ ወለዶታት ዝሰጋገረሉን ባይታ ንምፍጣር ብዘካይዶ ዘሎ ጻዕሪ ተራኮም ኣብ ዕቃበ ባህላዊ ውርሻታት ንምዕባይ ዝዓለመ ባህላዊ ውድድራት ኣብ ንኡስ ዞባታት ወዲቡ። ዕላማ ናይዚ ብደረጃ ምምሕዳራት ከባቢ ተወዲቡ ካብ 2 ክሳብ 7 ግንቦት ኣብ ንኡስ ዞባታት ባረንቱ፣ ጎኘ፣ ፎርቶ ሳዋ፣ ሃይኮታ፣ ተሰነይ፣ ጎልጅ፣ መጎሎ፣ ኣቑርደት፣ ድገ፣ ሻምብቆን ላዕላይ ጋሽን ዝተኻየደ ባህላዊ ውድድራት ሓደጋ ምጥፋእ ዘንጸላለዎም ያታዊ ባህላዊ ውርሻታት ዝዕቀብሉ ባይታ ንምጥጣሕ ከም ዝኾነ ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ ገሊጹ። እዚ 40 ምምሕዳራት ከባቢ ዝተሳተፍኦ ውድድራት ንሸሞንተ ብሄራት ዝውክል ያታዊ ትልሂታትን ደርፍታትን ከምኡውን ያታዊ መሳርሒታት ሙዚቃን ኣፋዊ ያታን ዘጠቓለለ ምንባሩ ጠቒሱ ድማ ኣብተን ዝተረፋ ንኡስ ዞባታት ክቕጽል ምዃኑ ኣነጺሩ። ኣቶ ኢድሪስ ኣብ መወዳእታ ኣብቲ ምስ መደባት ጽምብል ናጽነት ተሳንዩ ብልዑል ተሳትፎ ኮም ብድምቀት ዝተኻየደ ውድድራት ብርክት ዝበሉ መበቆላውነቶም ዝዓቀቡን ዘይተበረዙን ትሕዝቶታት ከም ዝቐረቡ ብምግላጽ፣ ምምሕዳራትን ካልኦት ኣካላት መንግስትን ኣብ ዕቃበ ያታዊ ባህላዊ ውርሻታት ኣስተዋጽኦ ክገብሩ ጸዊዑ። ኣመሓደርቲ ናይተን ንኡስ ዞባታት ብወገኖም፣ እቲ መደብ ምምሕዳራት ከባቢ ኣብ ውሽጠን ንዘሎ ያታዊ ባህላዊ ጸጋታት ዘንጸባርቓሉን ኣብ ዕቃበ ባህላዊ ውርሻታት እጃመን ዘበርክታሉን ባይታ ዘጣጥሕ ብምዃኑ፣ ብዝለዓለ ኣወዳድባ ክቕጽል ኣዘኻኺሮም። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ድገ ብ5 ጉንበት ሻድሻይ ጉባኤኡ ቃኒዑ። ዋና ዳይሬክተር ክፍሊ ሕርሻ መሬትን ዞባ ጋሽ ባርካ ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ ካብቲ ብደረጃ ዞባ ዝለምዐ ልዕሊ 8000 ሄክታር እቲ 30 ሚእታዊት ብማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ድገ ዝለምዐ ምዃኑ ብምጥቃስ፣ ኣብቲ ንኡስ ዞባ ዝነጥፉ ልማዕቲ ብሓፈሻ፣ ማሕበር ዝተጠርነፉ ድማ ብፍላይ፣ ካብ ቀመማዊ ድኹዕን ሳዕቤናት ዘለዎም ካልኦት መኸባዕቲ እቶትን ነጻ ዝኾነ ፍርያት ከቕርቡ ጸዊዑ። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ዞባ ጋሽ ባርካ ሸኽ ዳውድ ማሕሙድ ድማ፣ ማሕበር ኣልማዕቲ ኣሕምልትን ፍረታትን ዞባ ድገን ዘሰላስሎ ዘሎ ንጥፈታት ብምምጓስ፣ ኣባላት ማሕበሮም ንምድንፋዕ ከምኡውን ምህርቶም ብመጠንን ዓይነትን ምስሳን ክጽዕሩ ተሓሳሲቡ። ኣካያዲ ስራሕ ማሕበር ኣልማዕቲ ኣሕምልትን ፍረታትን ዞባ ድገ ኣቶ የዕብዮ ጽጋይ ድማ፣ ማሕበር ምስ ኣካላት መንግስትን ሰብ ሞያ ሕርሻን ተወሃሂዱ ምህርቲ ንምዕባይ ኣብ ዝሕግዙ መዳያት ተበግሶታት ክወስድ ምጽንሑ ብምሕባር፣ ኣብ ዝሓለፈ ዓመት ብሰንኪ ብርቱዕ ዝናብ ንዝተሃስዩ ኣባላት ናይ ልቓሕ ሓገዝ ከም ዝገበረ ኣረዲኡ። ተሳተፍቲ ብዝቐረበ ጸብጻብ ስራሕን ንጥፈታት ማሕበርን ድሕሪ ዘካየድዎ ዘተ፣ ን3 ዓመት እተገልግል ኣካያዲት ኣካል መሪጾም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዝሃቦ መዛዘሚ ቃል፣ ኣልማዕቲ ጀራዲን ጎኒ ጎኒ እቲ ብውልቆም ዝገብርዎ ጻዕሪ ኣብ ማሕበር ተጠርኒፎም ንጥፈታቶም ንምድንፋዕ ክጽዕሩ ብምዝኽኻር፣ ምምሕዳር ዞባ ከም ዝተሓባበሮም ኣረጋጊጹ። ኣብ 1996 ዝቖመ ማሕበር ኣልማዕቲ ኣሕምልትን ፍረታትን ዞባ ድገ 164 ኣባላት ኣለዎ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቱርክን ሶርያን ትማሊ 9 ግንቦት ኣብ ቀረብ ተፈጥሮኣዊ ጋዝ ዘተኮረ ስምምዕ ከም እተፈራረማ ተቓሊሑ። ነቲ ስምምዕ ሚኒስተር ጸዓት ሶርያ መሓመድ ኣልበሽርን ሚኒስተር ጸዓትን ተፈጥሮኣዊ ሃብትን ቱርኪ ኣልፓርሳላን ባይራክታርን ኣብ ከተማ እስታንቡል እዮም ከቲሞምዎ። መሰረት ስምምዕ ቱርኪ ናብ ሶርያ መዓልታዊ 6 ሚልዮን ሜትሮ ኩቦ ተፈጥሮኣዊ ጋዝ ክትልእኽ ከም እተሰማምዐት መንግስታዊት ማዕከናት ዜና ሶርያ ሳና ሓቢሩ። እቲ ተፈጥሮኣዊ ጋዝ ብመንገዲ መስመር ሻምብቆታት ካብ ቱርካዊት ከተማ ኪሊስ ናብ ሰሜናዊ ሶርያ ከተማ ሓለብ ከም ዝለኣኽ ተፈሊጡ ኣሎ። ሚኒስተር ጸዓት ሶርያ መሓመድ ኣልበሽር ኣብ ዝሃቦ መግለጺ፣ እቲ ስምምዕ መዓልታዊ ቀረብ ሓይሊ ኤሌክትሪክን ሓፈሻዊ ኩነታት ጸዓትን ከመሓይሽ ትጽቢት ከም ዝግበረሉ ገሊጹ። ሶርያን ቱርክን 900 ኪሎ ሜትር ዝንውሓቱ ሓባራዊ ዶብ ከም ዘለወን ጸብጻባት ይጠቕሱ። መንግስቲ ብሪጣንያ ትማሊ 9 ጉንበት ኣብ ልዕሊ ሩስያ ሓድሽ እገዳ ከም ዝወሰነ ኣፍሊጡ። እቲ እገዳ ንጽላት ጸዓት ሩስያ ዒላማ ዝገበረ ከም ዝኾነ እዩ ዝግለጽ ዘሎ። ቀዳማይ ሚኒስተር ብሪጣንያ ኬር ስታርመር እቲ እገዳ ሃገሩ ኣቐዲማ ኣብ ልዕሊ ሩስያ ካብ ዝወሰደቶ ተመሳሳሊ ስጉምቲ ዝዓበየ ምዃኑ ሓቢሩ። እቲ ስጉምቲ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይድኦ ዝጸንሓ ኩሉ መዳያዊ ተጻብኦታት ምዃኑ ዝወቅስ መንግስቲ ሩስያ መልሰ ግብሪ ከም ዝህበሉ ኣጠንቂቑ ኣሎ። ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ተጻባኢ ፖሊሲ ደው ብምባል እቲ ኲናት ሰላማዊ መፍትሒ ክረክብ ክትጽዕር መንግስቲ ሩስያ ብተደጋጋሚ ክጽውዕ ጸኒሑ እዩ። ብሪጣንያ ኣቐዲማ እውን ኣብ ልዕሊ 2000 ውልቀ ሰባትን ትካላትን ሩስያ እገዳ ከም ዝወሰነት ጸብጻባት ይሕብሩ። ኣሜሪካን ኢራንን ኣብ ኒውክሌሳዊ መደባት ዘተኮረ ራብዓይ ዙርያ ዘይቀጥታዊ ዝርርብ ጽባሕ 11 ጉንበት ኣብ ከተማ መስቀጥ ዑማን ከም ዘካይዳ ተቓሊሑ። ኣብዚ ዝርርብ ኢራን ብሚኒስተር ጉዳያት ወጻኢ ዓባስ ዒራቕጂ፣ ኣሜሪካ ድማ ብፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዋትኮፍ ክውከላ እየን። እቲ ዝርርብ ብ3 ጉንበት ኣብ ከተማ ሮማ ክካየድ እኳ ተመዲቡ እንተነበረ፣ ብሎጂስቲካዊ ምኽንያታት ናብ ካልእ እዋን ከም ተናውሐ ክግለጽ ጸኒሑ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ዝሃቦ መግለጺ፣ እቲ ዝርርብ ንቕድሚት ይስጉም እኳ እንተሎ፣ ዝያዳ ምምኽኻርን ምግምጋምን ከም ዘድሊ ኣነጺሩ። ኢራን ኣብቲ ዝርርብ ዘለዋ መርገጺ መትከላውን ጽኑዕን ከም ዝኾነ እቲ ሚኒስተር ብተወሳኺ ገሊጹ ኣሎ። ኢራንን ኣሜሪካን ብመንጎኝነት ዖማን ብ12፣ 19ን 26 ሚያዝያ ኣብ ከተማታት መስቀጥን ሮማን ሰለስተ ዙርያታት ዘይቀጥታዊ ዝርርብ ምክያደን ዝዝከር እዩ። መንግስቲ ኒጀር፣ ፈረንሳዊ ኩባንያ ዕደና ዩራኒየም ኡራኖ ኣብ ሃገሩ ከካይዶ ዝጸንሐ ንጥፈታት ከቋርጽ ወሲኑ። ምስ ፈረንሳ ዝጸንሐ ምቕርሒ ፍርያት ዩራኒየም ውዱን ከም ዘይኮነ ዝጠቐሰ መንግስቲ ኒጀር፣ ነቲ ኩባንያ ሂብዎ ዝጸንሐ ፍቓድ ስራሕ ስሒብዎ ኣሎ። ፈረንሳ ኩባንያ ኡራኖ ከካይዶ ካብ ዝጸንሐ ዕደና ልዕሊ 63 ሚእታዊት ምቅሊት ከም ዝነበራ እዩ ዝግለጽ። ፍርያት ዩራኒየም ኒጀር ኣስታት 17 ሚእታዊት ሃልኪ ኤሌክትሪሲቲ ፈረንሳ ክሽፍን ምጽንሑ ጸብጻባት ይጠቕሱ። በዚ ድማ ምስራዝ ናይቲ ውዕል ኣብ ጽላት ጸዓት ፈረንሳ ኣሉታዊ ሳዕቤናት ከም ዝህልዎ ብኣግኡ ይእመት። ምዕራብ ኣፍሪቃዊት ሃገር ኒጀር ኣቐዲማ እውን ምስ ፈረንሳ ዝጸንሓ ዝተፈላለየ ስምምዓት ከም ዝሰረዘት ዝዝከር እዩ። ማልን ቡርኪና ፋሶን ዝርከበን ካልኦት ሃገራት ዞባ ምዕራብ ኣፍሪቃ እውን ምስ ፈረንሳ ዝጸንሐን ወታደራዊ፣ ጸጥታውን ቁጠባውን ውዕላት ክስርዛ ጸኒሐን ኣለዋ። ህላወ ፈረንሳ ኣብቲ ዞባ ባህርያዊ ጸጋታት ንምዝማት ምንባሩ እየን ሃገራት እቲ ከባቢ ዝወቕሳ። ህዝባዊት ሪፓብሊክ ቻይና ኲናት ዩክሬን ብዘተ ንምዕራፍ ተካይዶ ጻዕሪ ክተሐይሎ ፕረዚደንት ኣሜሪካ ዶናልድ ትራምፕ ጸዊዑ። ቻይና ኣብቲ ጉዳይ ክትገብሮ ንጸንሐት ኣበርክቶ ዘመጎሰ ፕረዚደንት ትራምፕ፣ ፍልልያት ሩስያን ዩክሬንን ምጽባብ ግቡእ ተራኣ ክትጻወት ኣዘኻኺሩ። ምምሕዳር ፕረዚደንት ትራምፕ ነቲ 3 ዓመታት ኣሕሊፉ ዘሎ ኲናት ብሰላም ንምዕራፍ ምስ ሩስያ እወታዊ ዝርርብ ጀሚረ ከም ዘሎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ኣብ መንጎ ኣሜሪካን ቻይናን ተፈጢሩ ንዘሎ ንግዳዊ ፍልልያት ብዘተ ንምዕራፍ ከም ዝጽዕር ሓቢሩ። ፕረዚደንት ትራምፕ ኣብ ልዕሊ እታው ፍርያት ቻይና ናይ 145 ሚእታዊት ተወሳኺ ቀረጽ ድሕሪ ምውሳኑ፣ ቻይና ኣብ ልዕሊ እታው ፍርያት ኣሜሪካ ናይ 125 ሚእታዊት ቀረጽ ከም ዝወሰነት ዝፍለጥ እዩ። እዚ ስጉምትታት እዚ መንጎ ክልቲኤን ሃገራት ንዝጸንሐ ንግዳዊ ዘይምቅዳው መሊሱ ኣኽሪርዎ ኣሎ። ኣሜሪካን ቻይናን ነቲ ፍልልያት ንምጽባብ ካብ 9 ክሳብ 12 ጉንበት ዝቕጽል ዝርርብ የካይዳ ከም ዘለዋ እዩ ዝጥቀስ። እቲ ኣብ ስዊዘርላንድ ዝካየድ ዘሎ ዝርርብ ነቲ ክልተኣዊ ፍልልያት ንምጽባብ እወታዊ ተራ ከም ዝህልዎ ይእመት። እስራኤል ከም መቐጸልታ ናይቲ ኣብ ምዕራባዊ ገማግም ከተካይዶ ዝጸንሐት ናይ ምስፍሕፋሕ ወፍሪ፣ ኣብ ምብራቓዊ ከተማ ኢየሩሳሌም ክነጥፋ ንጸንሓ ብውድብ ሕቡራት ሃገራት ዝመሓደራ ብርክት ዝበላ ኣብያተ ትምህርቲ ከም ዝዓጸወት ተቓሊሑ። እቲ ስጉምቲ ንፍልስጤማውያን ነበርቲ ናይቲ ከባቢ ብምስጓግ ዘይሕጋዊ ስፍራታት ምስፋሕ ምዃኑ ናይ ቀረባ ተዓዘብቲ ሓቢሮም። ውድብ ሕቡራት ሃገራት ነቲ እስራኤል ዝወሰደቶ ስጉምቲ ብስቕታ ይዕዘቦ ከም ዘሎ እዩ ዝጥቀስ። እስራኤል ኣቐዲማ እውን እቲ ውድብ ዘመሓደረን ዝነበራ ኣብ ወሽመጥ ቃዛ ዝነጥፋ ሓያሎ ኣብያተ ትምህርቲ ብደብዳብ ከም ዘዕነወት ዝዝከር እዩ። እስራኤል ልኡላዊ መሬት ፍልስጤም ኣብ ዝኾነ ምዕራባዊ ገማግም ኣብ ዝደኮነቶ ዘይሕጋዊ ስፍራታት ልዕሊ 700,000 ዜጋታት ኣስፊራ ከም ዘላ ይፍለጥ። እታ ሃገር ካብ መወዳእታ 2023 ኣብ ወሽመጥ ቃዛ ተካይዶ ዘላ ሰፊሕ ወታደራዊ ስርሒት ኣካል እቲ መሬት ፍልስጤም ንምግባት እተካየደ ወታደራዊ ወፍሪ ምዃኑ ተንተንቲ ይገልጹ። ዜናታት ንምዝዛም ኣርእስታት ዜና ክደግመልኩም። ቅነ ናጽነት ኣብያተ ትምህርቲ ዞባ ማእከል ብዝተፈላለየ መሰናዶታት ብድምቀት ይቕጽል ኣሎ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ብኣስታት 16 ሚልዮን ናቕፋ ሓዳስ ዲጋ ተሰሪሓ። ፌስቲቫል ተምሃሮ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተዛዚሙ። ቱርክን ሶርያን ኣብ ቀረብ ተፈጥሮኣዊ ጋዝ ዘተኮረ ስምምዕ ከም ተፈራረማ ተቓሊሑ። መንግስቲ ብሪጣንያ ኣብ ልዕሊ ሩስያ ሓድሽ እገዳ ከም ዝወሰነ ኣፍሊጡ። ኣሜሪካን ኢራንን ራብዓይ ዙርያ ዘይቀጥታዊ ዝርርብ ጽባሕ 11 ጉንበት ኣብ ከተማ መስቀጥ ዖማን ከካይዳ እየን። ባርከ ዝኸበርኩም ተዓዘብትን ሎሚ ቀትሪ ዝተዳለዉ ዜናታት ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።